ባርከካ ንመስግነካና ኣለና ናይ ሎሚ ፕሮግራሙን እግዚአብሔር አቦ ንስኻ ክትሓልፎ ቅድሜና ክትከይድ ንፅልለና ናይ ሎሚ መዓልትና ቀረበውን እግዚአብሔር አቦ ንዓኻ ዘኽብር ንዓኻ ኣብ ዝፋንካ በፂሑ ሓፍ ዘብል ክኸውን ንፅልለና እግዚአብሔር አቦ መንፈስካ ክመላለስ ኣብ ዝንፅል እግዚአብሔር ተመስገን ንብለካ እግዚአብሔር ጓሳና ስለ ዝኾንካ ነመስግነካ ሓላዊና ስለ ዝኾንካ ነመስግነካ ናብ ዝኸድና ኺድና እግዚአብሔር አቦ ንስኻ ምሳና ስለ ዘለኻ ነመስግነካ ኣብ ዝኣተናዮ እግዚአብሔር አቦ ክብርኻ ትገልጽ ስለ ዝኾንካ ነመስግነካ መጽለሊ ስለ ዝኾንካ ነመስግነካ እግዚአብሔር ጓሳየዩ ዝጎደለኒ የለን ኣብ ዝኸድኩ ኸይደ ምሳዩ ዘላለም እግዚአብሔር ጓሳየዩ ዝጎደለኒ የለን ኣብ ዝኸድኩ ኸይደ ምሳዩ ዘላለም እግዚአብሔር ጓሳየዩ ዝጎደለኒ የለን ኣብ ዝኸድኩ ኸይደ ምሳዩ ዘላለም እግዚአብሔር ጓሳየዩ ዝጎደለኒ የለን ኣብ ዝኸድኩ ኸይደ ምሳዩ ዘላለም እግዚአብሔር ጓሳየዩ ዝጎደለኒ የለን ኣብ ዝኸድኩ ኸይደ ምሳዩ ዘላለም እግዚአብሔር ጓሳየዩ ዝጎደለኒ የለን ኣብ ዝኸድኩ ኸይደ ምሳዩ ዘላለም መጽለሊ ኮይንካኒ ኣብቲ ምድረ በዳ ከማኻ ገይሩ እሞ መን እውን ህይወተይ ዝሓልየላ መጽለሊ ኮይንካኒ ኣብቲ ምድረ በዳ ከማኻ ገይሩ እሞ መን እውን ህይወተይ ዝሓልየላ እግዚአብሔር ጓሳየዩ ዝጎደለኒ የለን ኣብ ዝኸድኩ ኸይደ ምሳዩ ዘላለም እግዚአብሔር ጓሳየዩ
ዝጎደለኒ የለን ኣብዝኸደኩ ኸይደ ምስዓዩ ዘላለም ብሩባ ሩባ ድነሞት ከይደ ኩሉ መገደይ ሓሊኻኒ ካብ መዓልቲ ዝውርወር ፍላት ተጠንቂቕካለይ ኣናጊፍካኒ ብሩባ ሩባ ድነሞት ከይደ ኩሉ መገደይ ሓሊኻኒ ካብ መዓልቲ ዝውርወር ፍላት ተጠንቂቕካለይ ኣናጊፍካኒ ንስምካ ክባርኾይ ኣነ ኩሉ ጊዜ የሱሰይ እንተዘመርኩልካዩ ዝዓግብ ውሽጠይ ንስምካ ክባርኾይ ኣነ ኩሉ ጊዜ የሱሰይ እንተዘመርኩልካዩ ዝዓግብ ውሽጠይ ከመይ ዝበለ ኣምላኺና ነምልኽ ከምዚ ዝበለ ሰማይን ምድርን ዝግዝእዎ ባሕርን ንፋስን ዝእዘዝዎ ተግባረ ዳው መስተንክር እዩ እዝናትና ኣምላኽ ኤልሻዳይ እዩ ከመይ ዝበለ ኣምላኺና ነምልኽ ከምዚ ዝበለ ሰማይን ምድርን ዝግዝእዎ ባሕርን ንፋስን ዝእዘዝዎ ተግባረ ዳው መስተንክር እዩ እዝናትና ኣምላኽ ኤልሻዳይ እዩ ከመይ ዝበለ ኣምላኺና ነምልኽ ከምዚ ዝበለ ሰማይን ምድርን ዝግዝእዎ ባሕርን ንፋስን ዝእዘዝዎ ተግባረ ዳው መስተንክር እዩ እዝናትና ኣምላኽ ኤልሻዳይ እዩ ከመይ ዝበለ ኣምላኺና ነምልኽ ከምዚ ዝበለ ሰማይን ምድርን ዝግዝእዎ ባሕርን ንፋስን ዝእዘዝዎ ተግባረ ዳው መስተንክር እዩ እዝናትና ኣምላኽ ኤልሻዳይ እዩ
علوني مخنيات علوني وريت علوني مخنيات علوني وريت زميرو ميلا أي زمرني بلما رايكون كون زمسكن أنا زميرو ميلا أي زمرني بلما رايكون كون زمسكن أنا كم زيت قبر اللوس غايبلين تغيروا اللي يمو إزمر كم زيت قبر اللوس غايبلين تغيروا اللي يمو إزمر علوني مخنيات علوني وريت علوني مخنيات علوني وريت زميرو ميلا أي زمرني بالماضي كون زمسكن أنا زميرو ميلا أي زمرني بالماضي كون زمسكن أنا كم زيت قبر اللوس غايبلين تغيروا اللي يمو إزمر كم زيت قبر اللوس غايبلين تغيروا اللي يمو إزمر لبي عريقه تلاقي فكا كتوي سقاكون بغال النتكا لبي عريقني تلاقي فكا كتوي سقاكون بغال النتكا أيحفر كنن توكي لكا عامك يحكني تماك حلكا أيحفر كنن تواكي لكا عامك يحكني تماك حلكا لبي عريقه تلاقي بكا كتوي سقاكون بغال النتكا لبي عريقه تلاقي بكا كتوي سقاكون بغال النتكا أيحفر كنن تواكي لكا عامك يحكني تماك حلكا أيحفر كنن تواكي لكا عامك يحكني تماك حلكا علوني مخنيات علوني وريت علوني مخنيات علوني وريت زميرو ميلا أي زمرني بالماضي كون زمسكن أنا زميرو ميلا أي زمرني بالماضي كون زمسكن أنا كم زيت قبل اللوس غايبلين
سكن خبرها እግዚአብሔር ኣብ ሕይወተይ ፍሉይኻ ኣብ መነባብሮይ ፍሉይኻ ይግባእኒ እዩ ልዕል ከብለካ ክምር
نسمك سجد نخبرك عزيز نبروز اللخو نبرا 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 عزيز استنفس صوت اللخو استنفاس سلز حلف كاليو بتشاس لازموت كالي يسوس سلز حلف كاليو بتشاس لازموت كالي يسوس عزيز نبروز اللخو نبرا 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 عزيز استنفس صوت اللخو استنفاس سلس حلف كاليو بتشاس لازموت كالي يسوس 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 اكسيابير عابهي واتلي فهلو يخاف أمن بابروي فهلو يخاف يجب عنهيو لأيك بلكا كبركا نسلكا سجد نخبركا اكسيابي عابهي واتي فيلو يخاف أمن بابروي فيلو يخاف يجب عنهيو لأيك بلكا كبركا نسمكا سجد نخبركا عابهي واتي فهلو يخاف أمن بابروي فهلو يخاف يجب عنهيو لعلك بنكا كبركا نسمكا سكر نخبركا اكسيابي هير عابهي وهاتي فهلو يخاف أمن بابروي فهلو يخاف يجب عنهيو لعلك بنكا كبركا نسمكا سكر نخبركا
እግዚአብሔር ይመስገን ሰማይን ምድርን ዝፈጠረ ነቲ ሰማያዊ ልዑል አምላኽ ክብርን ምስጋናን ንዑ ይኹኖ። እንደገና ድማ እግዚአብሔር ዕድል ስለዝሃበና ንዑ ክብርን ምስጋናን ካብ ዘለዓለም ንዘለዓለም ይኹኖ። ቅዱስ እግዚአብሔር ንሱ ሕያው እዩ። እቲ ሕያው ቃሉ ኣብ ሰማይ ኣብ ምድሪ ንዘለዓለም ሕያው ኮይኑ ዝነብር ቃል ሎም ምሸት እውን እንደገና ከም ብሓድሽ ካብ መጽሓፍ ቅዱስ ክፍሊ ኸሪና ሓደ ታሪክ ናይ መጽሓፍ ቅዱስ መንፈስ አምላኽ ዝነፈሶ መጽሓፍ ኩሉ ንትምህርትና እዩ። ካብ ብሉይ ኪዳን ይኹን ካብ ሓድሽ ኪዳን ንመሃሮ ንህይወት ክኾነና ንትምህርትና ተጻሒፉ እዩ። ልብና ኸፊትና ተንቢብናዮ ኣእምሮና ኸፊትና ተስተብሂልናዮ ካብኡ ንመሃረሉ ብዙሕ ነገራት ኣሎ። ምስ አምላኽ ንዘለና ሕብረት ጠቃሚ ስለ ዝኾነ ማለት እዩ። ጸሊና ቃል አምላኽ ከነብብ ኢና። ቅዱስን ሕያውን ዘለዓለማውን ዝኾንካ አምላኽ ሕያው መንፈስ ቅዱስ ኣብ ማእኸልና ብምልኣት ክትመላለስ ቃልካ መንፈስ ቅዱስ ክግላ እቲ ሰማያዊ ምስጢርናትካ ሕያው ዝኾነ ክርስቶስ ብስጋ ዝተገለጸ መንፈስ ጸደቐ እቲ ሕያውን ዘለዓለማውን ብመላእኽቲ ዝተሰበኸ ክርስቶስ ኢየሱስ እተሰዊሩ ዝነበረ ምስጢር ተገሊጹ እሞ እቲ ሕያውነትካ ካብ ዘለዓለም ንዘለዓለም መንፈስ ቅዱስ ኣብ ልብና እንዳበረኸ ቃልካ መንፈስ ቅዱስ ኣብ ልብና እንዳተገለኸ ብህይወት ንኽንነብረሉ ጸጋን መንፈስካን ይሓግዘና። ተዛራባይ ጸጋ ንሰማዓ ድማ ምስ ውዓልቲ ንስኻ ኢኻ እሞ ነዛ ተሪፋ ዘላ ምሸት ኩሉ ንዓኻ ሓሊፍና ንህበካ ኣለና። ብክቡር ወድኻ በኢየሱስ ክርስቶስ ስም ኣሜን። ሎም ምሸት ካብ ቀዳማይ ሳሙኤል መጽሓፍ ኢና ንርኢ። ቀዳማይ መጽሓፈ ሳሙኤል ከምቲ ንፈልጦ ካብ ምዕራፍ 1 ጀሚርና ክሪኦ ከለና ካብ ህልቃናን ሃናን ይጅምር። እንደገና ካብ አብሴሎ ዝነበረ ካብ ቤት ክህነት ካብ በዓል ኤሊ ይቕጽል። ከምኡ እንዳበለ ኸይዱ ታቦት ከም ዝተማረኸ ይነግረና። ምስ ፍልስጤማውያን ምስ ተዋግኡ ታቦት ከም ዝተማረኸ ይነግረና 20 ዓመት ድሕሪኡ ድማ ሳሙኤል ብንስሓ ተመሊሶም እንደገና እግዚአብሔር ዓወት ከም ዝሃቦም ንርኢ። እዚ መጽሓፍ እዚ ምስ ዘመነ መሳፍንት ሳሙኤል ዝምደብ ኮይኑ ኣብ ውሽጡ ብዙሕ ታሪካት ዝሓዘለ እዩ። ድሓር ኣብ ምዕራፍ 9 ሳኦል ከመይ ከም ዝመጸ እግዚአብሔር ከመይ ከም ዝጸውዖ ህዝቢ እስራኤል ድማ ንጉስ ከመይ ከም ዝደለየ እግዚአብሔር ድማ ከም ዘንገሰሎም እንዳበለ ይኸይድ። ካብኡ እንደገና ፍልስጤማውያን ይመጽኦም ምስ ጎልያድ 40 መዓልቲ ምስ ጨነቆም እንደገና ዳዊት እቲ ጓሳ ዳዊት መጺኡ ዓወት ከም ዝሃቦም መጽሓፍ ቅዱስ ይነግረና። ናይ ዳዊትን ናይ ሳኦልን ርክብ ካብ ዝኽፍሊ ይጅምር ማለት እዩ። ካብ ምዕራፍ 15 ከባቢ ጀሚሩ ይጅምር ማለት እዩ። ሎም ምሸት እንሪኦ ምዕራፍ 22 ዘሎ እዩ። ኣብ ሳኦልን ኣብ ዳዊትን ማእኸል ዝነበረ ርክብ ምኽንያቱ ጎልያድ እዩ ነይሩ። ጎልያድ ንሙሉእ እስራኤል ምስ ጨነቆም ዳዊት ዝተዛረቡ ቃል ናብ ሳኦል ምስ በጽሐ ሽዑ ትርክብ ተጀሚሩ። እግዚአብሔር ንህዝቢ እስራኤል ዓወት ክህቡ ስለ ዝደለየ ኣብኡ ተጀሚሩ። ግን ዝርክብ እንዳዓበየ ከም ዝኸደ ብዙሕ ውግኣት ከም ዝተኻየደ ግን አምላኽ ዓወት ይህቦም ከም ዝነበረ ንርኢ። ናይ ሳኦልን ናይ ዳዊትን ርክብ ኣብዚኣ ትጅምር። መፈላለዮም ድማ እንታይ እዩ ክንብል ከለና ካብ ዓወት ክምለሱ ከለዉ
داويت ألف قتيلو ساول دما شح قتيلو اتن أنستي أب أزن براغم أندا بلاي درفانيرن ساول أبلبو انت عانت نجر حاديرو خاب أننيو زود دزي كابزو فانين لعلس انتهي تريفو إيلو سلازي كابو تباسي جمر عب ساول لبي كمو عينت نجر يولد ساول سلمنتا أخوم أخوينو يقلقلو دوي نبرن يحقزو دوي نبرن أتعب نجر انت أن دحريت ملسيلنا خريو خلنا ساول مس أملاخ زنبرو ركب تسيري مس فلسطيمان كواغو مس قربو مسوعات قرب زغبو ساموئيل فلسطيمان تصقيعو مني ناب أملاخ مسوعات قرب يلو أبزي غبو ناي كهنت بوتا آتيو مسوعات قرب نري أبتغال أيدما እግዚአብሔር نا አማሌቃውያን እስራኤል ካብ ግብጽ ሆጽ ኸሎ እግሩ እንዳሰዓበ ዝገበሮ ደኺሙ ጸሚኡ ኸሎ ዝገበሮ አይርስዖኔ ሕና ፍደየለይ ኢሉ ምስለኣኾ እቲ ዝተኣዘዞ ገዲፉ ዘይተኣዘዞ ገይሩ ምስተመለሰ ሰስቡዕ ሒዙ መጺኡ ነቶም ደድኹማት ከም ዝሓረዶም ማሪኽ ዘይተባሃለ ማሪኹ ከም ዘምፀአ ንርኢ ሽዑ ምስ ኣምላኽ ዝነበሮ ርክብ ከም ዝተበላሸወ ንርኢ ሳኦል ሽዑ ካብ መስዋዕቲ ሕሮድስ ንኣምላኽ ምእዛዝ ዶ ኣይበልፅን ዝበሎ ማለት ካብኡ ነኔው ናይ ንጉስ ሳኦል ህይወት ካብ መዓልትና መዓልቲ እንዳጸልመተ ይኸይድ ካብ መዓልትና መዓልቲ ኣብ ውሽጡ ዝነበረ ሰላም እንዳጠፈአ መንፈስ ኣምላኽ እንዳረሓቁ ክፉእ መንፈስ እንዳቀረቡ ይመጽኡ ስለዚ ብሙሉኣ እታ እስራኤል አጨኒቆዋ ማለት እዩ ስለዚ ሎም ምሸት እንሪኦ ክፍሊ ምዕራፍ 22 ሳኦል ካህናት كما يجرو خمسة قتلوا من كم زطفوا من إنا نري مصحف قدوس نتمرتنا كخون تتصحيفو أبز خفلزي النريو كل التسابات ساولن دويا زبهال إيدوماوي مري سلازي قمشت كابزا خفلزي آخرينا مالتي داويت دما كابغات هاديمو نابتا أبتغا أدولام زلا بعتي تحابئ أحواتون بزلو بيت سبؤون زم السمعو خاء نابقو وردو كلهم قفعي زبجحهم سبن كلهم سب أدان كلهم نفسهم استمررت سبن نابقو تأكبو أبلعلي دما حلقة كونه كلهم أستا 400 سبات أبيلهم مسؤول نبرو كابو دما داويتنا مصبا ناي مؤاب كده نغوس مؤاب كا أملاخ زغبر النخس أزفلتسي بجاها أبوين أدين مساخاتكم يسنحو بلو ناب قدم نغوس مؤاب دما أمصኦም كسا اتن داويت أب أمبا زنبرلن معلتات كا مسؤو تقمطوي نبي قاد دما نداويت أبز أمبا أيتقمط نام مدري يهودا خيد بلو شعو داويت كيدو نابدور حارت متى ساول دما داويتن اتوم مسؤو زنبرو سباتن كم زترخو سمع ساول كأ أب جيبع كينات حزو أب تعتي إتا أب بريخ زلا تقمته كلهم شما من تدما مسؤو دويلهم نبرو ساول كا
ነቶም ምስኡ ደው ኢሎም ዝነበሩ ሹማምንቱ ኣቱም ቢንያማውያን እስከ ስምዑ ወዲ እሰይ ንኹልኹም ዶ ግርህን ኣታኽልቲ ወይንን ክህበኩም እዩ ንኹልኹም ዶ ኸ ሓሉቕ ሽሕን ሕሉቕ ሚእቲን ክገብረኩም እዩ ኩልኹም ዶ ተማሓሒልኩም ለይ ወደይ እውን ምስ ወዲ እሰይ ኪዳን ከም ዝተኣታተወ ሓደ እኳ ዝነገረኒ የልቦን ወደይ ንጊላይ ዳዊት ከምዝናይ ሎሚ ኮይንዎ ዘሎ ኣብ ልዕለይ ከተንሰኣለይ ከሎ ካባኻትኩም ሓደ እኳ ዝሓመመለይ ዝገለጸለይን የልቦን በሎም ሽዑ ዶዔግ እቲ ኤዶማዊ ምስቶም ሹማምንቲ ሳኦል ደው ኢሉ ዝነበረ ንወዲ እሰይ ናብ አቢሜሌክ ወዲ ኣሕጢቡ ኣብ ኖብ መጺኡ ርእዩዬ ነይረ ንሱ ድማ ንእግዚአብሔር ሓተተሉ ምግቢ እውን ሃቦ ሰይፉ ጎልያድ እቲ ፍልስጥኤማዊ ኸዓ ሃቦ ኢሉ ንሳኦል ነገሮ ይብል ኣብዚ ክፍሊ እዚ እንሪኦ ክሳብ ቁፅሪ 10 ዘሎ እንሪኦ ክፍሊ ንኽልተ መቂልና ክሪኦ ኢና ክሳብ ቁፅሪ 10 ዘሎ ክፍሊ እንሪኦ እንታይ እዩ ዳዊት እንታይ ዓይነት ጭንቂ ፀበባ ከም ዝወረዶ ኢና ንርኢ ቤተሰቡ ኸማን ኣብ ሓደጋ ከም ዝወደቁ ንጉስ እዩ ወታደራት ኣለዎ ንዝደልዮ ዝቐትል ንዝደልዮ ዝኣስር ንዝደልዮ ዝፈትሕ እዩ እንደገና ንመንግስቱን ንቤቱን ስግኣት ዝሓደሮ እዩ ሳኦል ብዚ ምኽንያት ቤት እሰይ እንታይ ኮይኖም ተይልና ስደት እዮም መሪፆም ናብ ጎረቤት ሃገር ተሰዲዶም ናበይ ተሰዲዶም ናብ ንጉስ ሞዓብ ናብ ጎረቤት ሃገር ተሰዲዶም ዳዊት ዕቁባ ሓቲቱ ማለት አንሴኪሪቲ ስለዝስምዖ ንቤተሰቡ ኣብኡ ክዕቆብሉ ዕቁባ ሓቲቱ ብፍላይ ድማ ኣቡኡን ኣዲኡን ኣቦይን ኣደይን ኣባኻ ይጽንሑ ኢልዎ በጃኻ ኣቦይን ኣደይን ምሳኻትኩም ይጽንሑ በሎም ናብ ቅድሚ ንጉስ ሞዓብ ድማ ኣምጽኦም ክሳዕ እተን ዳዊት ኣብ እምባ ዝነበረለን መዓልታት ከዓ ምስኡ ተቐመጡ ዕቁባ ናብ ጎረቤት ሃገር ዕቁባ ሓቲቱ ንቤተሰቡ ማለት እዩ ዳዊት ኣብ ከምዚ ዓይነት ኩነታት እዩ ነይሩ ኣብ ከምዚ ዓይነት ኩነታት ዝወደቐሉ ምኽንያትስ እንታይ እዩ ሕማቕ ስለ ዝገበረ ድዩ ክፉእ ስለ ዝገበረ ድዩ ወይስ ዕልዋ ክገብረሉ ስለ ዝፈተነ ድዩ እንታይ እዩ ኢልና ክርእ ከለና ሳኦል ቅድም ቀዳድም ምስ ነብሱ ተባኢሱ እዩ ምስ ዘንገሱ ኣምላኽ ተባኢሱ እዩ ስለዚ ኣብ ውሽጡ እውን ዝሓደረ ቅልውላው ኣሎ ብዚ ምኽንያት እዚ ንኩሉ ሰብ ይጠራጠሩ እዩ ወይ ድማ ዝወዳደረኒ መዳርግተይ እዚ እዩ ኢሉ ስለ ዝሓሰበ ይሃድነሉ ዳዊት ይህደን ሳኦል ይሃድን ብዛዕባ ዳዊት እንዳንፀርፀረ እዩ ነቶም ሹማምንቲ ተዛሪቦ ኩሎም ሹማምንቱ ድማ ምስኡ ደው ኢሎም ነበሩ ሳኦል ከዓ ነቶም ምስኡ ደው ኢሎም ዝነበሩ ሹማምንቲ ኣቱም ቢንያማውያን እዩ ማለት እስራኤላውያን 12 ነገድ እዩ ካብቶም 12 ነገድ
እሱ ቢንያማዊ ናይ ቢንያም ነገድ بملؤ مسؤم زلو مسؤ زلو بينا ماواني داويت كاب يهودا بيت هليمي بينا ماواني لو نابي أوريدو ساون ناب بيت ساوريدو كلهم بينا ماوان داويت ناب سلطان تزمت اس كلهم أحلق دو تخوني مسلكم ناي شح ناي مئتي عندابلا يصبكم جميرو زمالت أنا تزيل السخاتكمون سلطاني بالكمن ترى سباتكم كم يقوم تنبرو ولا حدا شمت أي كهلوكمن نمنتاي مساي زيت غونو يزبلهم بتعدقت كتري وغلهم أتغلت ويني دي زهبكم نقول لكم دو حلق شحن حلق مئتينيو خقبركم يو كلكم دو تماحلكم لي كلهم تماحلكم ما غيركم نعيك تطفو يزبلهم زلو يوقصهم يزلو أنا بزيب تحكم أنا إشومتي بكم جنسهم تمحلكم لي يوقصهم على أمن تعينت تنكت كم زودقه يزرعنا عندنا غي طرفه وديون مسود السي كيدان كم زتعاتاتوه حادقوا زنجرني يلبون ودي مسود السي كيدان كم زعاتوكوا كاباخاتكم زنجرني حدا اكوا يلن ازي تزارب لك ازي مستزاربه ايدوماوي دوئق منيو ايدوماوي لنا تعاتيتنا ود إسحاق ناي إسحاق زريو إسحاق دما ود يعقوب بسيفها نبر تباهيرو أبو زمرو كاباتا تومو غنا يكون ود إسحاقيو ود إسحاقيو أبصر زبال غوبو زلو وخباب زنبرو تواغاتي أيوم أبتاز قتل كرياينا سخفلتات إيدوماوي دويا مستوم شما من تساؤل دويلو زنبرة نود السي ناب أبي ملك ودي أحتيو أبنو مسيو ريويو نيري حدا بنياماوي حدا إسرائيلاوي كم زيلو بوچوق إلو تزاربا إيدوماويو جن تزاربو ريويو نيري ناب أبي ملك أحملك ماتيو نيرو ريئيو بعيني نسو دما نأجزي أبير حتى تلو مقبوون هابو سيفي قولياد التفليست إمامي خاء هابو إلو نساؤل نجرو ساؤل نزل أصب ساؤل كأطلو كتفو كاردو نزيد اليوسف أحملك استباهله كهن زغلو باركوتس غيرلو
imagine حسابه support غيره دقفه اتزاد ليو ነገር هيبو إلو نساؤل نجيرو نمان ما يكون نساؤل ينجيرو ساؤل ينصرصرين يرو قدميو نتنصرصروتو زفوسلو نتحرق عنو زوصالو مغنيات أنا سبب اللين ولا ودي مس ود السي كيدان قبر كله زنجرني يلن كلهم تماعلكم لي إلو زنتر زنبر سب أجوها أنا الله ورئيل كله داوي تابي كم زنبره بعلمن زح جزوهم زلوا كنجرك كاي السودمات كاهني نسو ناي غوليار سيف هيبو أحميلك مع أسود خاطر كوين مع الشمامن تتاتر كوينو ولا تكاهن كمان نعو هيبو أبنوم مدري مسيري أيونيري نسود ما نإجزابهر حتى تلو نمن نإجزابهر حتى تلو نإجزابهر حتى تلو مقبوون هابو سيف غولياد التفلسطيناوي خا هابو إلو نساؤل نغرو سلست نغر غيرولو اتكاهن أبيميلك نابو مسمته سلست نغر يغيرولو ازي بدم بيستبهيلين الله اتحاده እግዚአብሔር ሐቲቱሉ ካህኒው بؤوريم بتوميم غيرو فقاد أملاخ انتاي كم زغونه غليصولو نغيرو اتحاده دما زبلا مغبي هيبو اتسالساي دما ناي غوليات زنبر سيفي هيبو من عملك اعتقوه سنقن اتقن هيبو እንደገና ድማ መለኮታዊ ምርሂት ይብዎ ነረ አነ ሪኤ ናብኖ ምድሪ መጽኔሩ አብቶም ካህናት ከባበ ነሩ እዝመኒሎ ኤዶማዊ ዶ ያቅ አምላክ ዘይፈልጥ انتايس كغبر كيدو كصلي كملخ دمص املاك سما انت كغبر شعو اتنغوس مرايو شعو قطر 10 هذا شعو اتنغوس نكاهن احملك ودي احطيبو نخلهم اتوم ابنوب زنبرو كانات ازمادون ليهو صوعوا كلاتهم كأ ناب نجوس مت ساول دما أتا ودي يحتيبو اسكي سمع النبلو نسخة أني أخو قويتاي إلو ملسه ساول دما نسو خمزينا يلومي كوينو وزلو أبلع علي كتنسى أني نعو إنجران سيفن بمهابكا أب كندوون نأملاخ بمحتاتكا سلمنتاي نسخان ود السين زي تمام حالكم لي تمام حالكم لي بولو بقى تمام حالهم لي تمام حالكم نعيك تطفوس تمام حالكم يو أيهود كم زي عينت إسرائيلان كم زي عينت بهاللو أولوس تتعزلوا جزء أبي يروسالم مقبل خيبلو تمحيلهم يرو كيك أتلوه نهار يا باولوس
ምግብ ኸይበልዑ ተማሓሒሎም ነይሩ ወድሃፍቱ መጽኡ ግን ተማሓሒሎም ከም ዘለው ምስ ነገሮ ወታደራት ተዓጅቡ ኸይዱ ሐዋርያ ጳውሎስ ስለዚህ ሕጁን ሳኦል ዝብሎ ዘሎ እንታይ እዩ ተማሓሒልኩም ኢኹም ክትጥፍኡ በቃ ልሙድ እዩ ኣብቲ ባህሊ እስራኤል ልሙድ እዩ በቃ ተማሓሒሎም ማይ ኣፍሲሶም ይመሓሓሉ ዝተመሓሓልኩም ለይ በሎ አሜሌክ ግን ከምዚ ኢልዎ ዘገርም መልሲ ይሂቦ በጣም ዘደንቕ እንደገና ኣብቲ ሁሉ ኩነታት ዘሎ ነገር ይመልሱሉ አሜሌክ ከዓ ንጉስ ካብ ኩሎም ሹማምንትኻ ከም ዳዊት ዝተኣመነ ሰብኣይ ጓልካውን ዝኾነ ሓለቃ ሓለውትኻ ኣብ ቤተ መንግስትኻ እውን ዝኸበረ መና ኣሎ ብርግጽ ንኣምላኽ ሓቲተሉ ኣለኹ እዚ ከዓ ሎሚ ናይ መጀመርታይ ኣይኮነን ኣነ ጊልያኻ እዚ ኩሉ ነገር እዚ ንእሽቶ ኾነ ዓቢ ዝፈልጦ ነገር የብለይን እሞ ንጉስ ንዓይን በዘላ ቤተይ ኣባይን ኣብ ዘላ ቤተይን ኣብ ቤት ኣቦይን ነገር ኣይትጽዓን ኢሉ መለሰሉ እዚ ነገር እዚ ኣይትጽዓነለይ ኣነ ሓዲስ ሰብ ኣይኮንኩን ንዳዊት ቀዳማይ ነገር ሹመኛ እዩ ናይ ቤትካ ሰብኣይ ጓልካ እዩ እንደገና ናይቶም ሓለውትኻ ሓላፊ እዩ ብተቐለል ዝበለ ቋንቋ ኣብ ቤት መንግስቲ እውን ኣብ ቤተ መንግስትኻ እውን ዝኸበረ ሰብ እዩ መን ኣሎ ከምኡ ንኣምላኽ ድማ ሓቲተሉ ኣለኹ እዚ ሓድሽ ነገር ድዩ ንኣምላኽ ንዑ ምሕታት ሓድሽ ነገር ኣይኮነን እዚ ዝተለመደ ነገር እዩ እንታይ ዝተፈጠረ ሓድሽ ነገር ኣሎ እዚ ትዛረቦ ዘለኻ ተማሓሒልኩም ለይ ትብሎ ካባይን ካብ ቤት ኣቦይን ኣርሕቆ ኣነ ኣብዚ ኣለኹ እታ ጉቦዬ ገይረ እዩ ዝብሎ ዘሎ ሳኦል ግን ብዝምለስ ሰብ ኣይኮነ ሳኦል ተንኮል ዝተመልአ ሰብ ንዳዊት ናይ ፍልስጤማውያን ሸለፈት ዋላ ክትምርዓወስ ናይ ፍልስጤማውያን 100 ሸለፈት ሒዝካና ኢሉ ኣብ ውግእ ክመውት ኢሉ ሓሲቦ ነይሩ ግን ኣይሞተን መፅኡ ሰሊብካ ኣምፃዮም ግን ኣይኮነን ዳዊት ካብ በረኻ ምስ ተመለሰ ብ100 ናይ ፍልስጤማውያን ሸለፈት ዝሓፀኹዋ ሰበይቲ ኣምፅዋ ኢልዎ እቲ መርዓውን ጓሉ ከመርዖሉ ከሎን ተንኮል ነይሩ ብተንኮል ዝጠስጠሰ እዩ ናይ ፖለቲካ መርዓይ ነይሩ ከምኡ ነይሮም ነገስታት ናይ ፖለቲካ መርዓ ኣሎ የፖለቲካ ጋብቻ መእሰሪ ማለት እዩ ሰበይቲ ትህቦ ጓልካ ትህቦ መእሰሪ ኣብ መደቀሲኡ ዘሎ ትሰምዖ ኣብ ውሻጠ ዘሎ ትሰምዖ ማለት እዩ ሴኪሪቲ ክስምዖ ግን ኣብዚ ከምኡ ይኮነን
ናይ ተገላቢጦሽ ሳኦል ክቀትለካ ደሊሎ ኢላ የህዲማቶ ሳኦል ከም ዝሓሰቡ ኣይቀንዖን ኣብ ቤተ መንግስት ኻውን ዝኸበረ መን ኣሎ በርግጽና አምላኽ ሓቲተሉ ኣለኹ እዚ ኸኣ ሎሚ ናይ መጀመርታ ኣይኮነን ኣነ ጊልያኻ እዚ ኩሉ ነገር እዚ ንእሽቶ ኾነ ዓቢ ዝፈልጦ ነገር የብለይን ኢሉ ንጉስ ግና አሜሌክ ንስኻ ብዘላ ቤት ኣቦኻን በርግጽ ክትሞቱ ኢኹም በሉ እስኻን ቤት ኣቦኻንስ በርግጽ ክትሞቱ ኢኹም ሳኦል ከቀትለኩም ከጥፋአኩም ኢልዎም ንቶም ካህናት እቲ ንጉስ ከዓ ነቶም ከቢቦም ዝቆሙ ዘብዐኛታት ዳዊት ከም ዝሃደመ ፈሊጦም ከለው ስለ ዘይነገሩኒ ልቦም እውን ምስኡ ስለ ዝኾነት ከድኩም ንካህናት እግዚአብሔር ቅተልዎም በለ ዳዊት ከም ዝሃደመ ፈሊጦም ከለው ስለ ዘይነገሩኒ ልቦም እውን ምስኡ ስለ ዝኾነት ከድኩም ንካህናት እግዚአብሔር ቅተልዎ በሉ ሳኦል ምስ ኩሉ ይተባይሱ ምስ ካህናት ተባይሱ ምስ ሹማምንት ተባይሱ ምስ ደቁ ተባይሱ ዘይባእሶ ሰቤል በቃ ምስ ነፍሱ ተባይሱ ምስ አምላኽ ተባይሱ ክልተ ዓመት ምስ አምላኽ ተመላሊሱ 38 ዓመት ድማ ፋልሶ ዳዊት ከም ዝሃደመ ፈሊጦም ከለው ስለ ዘይነገሩኒ ልቦም እውን ምስኡ ስለ ዝኾነት ከድኩም ንካህናት እግዚአብሔር ቅተልዎም በሎ እቶም ሹማምንቲ ንጉስ ግን ንምቅታል ካህናት እግዚአብሔር ኢዶም ከልዕሉ አይፈተውም ዘገርም እትና አምላኽ እቶም አምላኽ ዝፈልጡ ሰባት እትና አምላኽ እቶም አምላኽ ካህናት አባታቶም ኢዶም ከልዕሉ አይፈተውም ሕራይ በሉ እቶም ሹማምንቲ ኢና አይነ ልዕለ ንካህናት እግዚአብሔር ቅተልዎም በሎም ትእዛዝ እኮ እቶም ሹማምንቲ ንጉስ ግና ንምቅታል ካህናት እግዚአብሔር ኢዶም ከልዕሉ አይፈቱ ፍርሃት አምላኽ ዝነበሮም ሹማምንቲ ማለት የዒንቶም ዘይዓወረ ብህልንኦም ዝመላለሱ ሰናይን ክፉኡን ዘለልዩ ሕልና ዝነበሮም ስለ ዝነበሩ ቀተሉ ስለ ዝተባሃሉ ተሲኦም ክቀትሉ አይከዱ ግን ሓደ ማእኸሎም ነይሩ ኣብ ማእኸል ሽዑ እቲ ንጉስ ንዶኤግ ነዞም ካህናት ንስኻ ክተልዎም በሉ ዶኤግ እቲ ኤዶማዊ ድማ ከይዱ ነቶም ካህናት ቀተሎም ፀገም የለን ንስኻ ቅተሎም ደሓን ኢሎም ተባሂሉ ንምቕታል ድሕር ኣይበለን ንምንታይ እቲ ናይ አምላኽ ነገር ወይ ናይ አምላኽ ሰባት ክብሪ ንዑ ኣይተረድኦን ካህናት እግዚአብሔር ኣብ ቅድሚ አምላኽ ጠጠው ዝብሉ ካህናት ብዘይ በደል ብዘይ ኃጢአት ብዘይ ገለ ናይ ንጹሃት ሰብ ደም ከፈስስ ልቡ ድሕር ኣይበለን ጋእ ሰጋእ ኸማን ኣይበለን ተሲኡ ኸይዱ ትእዛዝ ናይ ንጉስ ክፍጽም
ድፍረት ናይቶም ኣምላኽ ዘይፈርሑ ሰባት ክሳዕ ክንድዚ ፍርሃት ኣምላኽ ዘይብሎም ሰባት እዮም ቀተልቲ ዋላ ሓደ ንዑ ምቕታል ምንም ማለት ኣይኮነን ንሳኦል ድማ ትእዛዝ ምሃብ ምንም ማለት ኣይኮነን እቶም ሹማምንቲ ንጉስ ግና ምቕታል ካህናት እግዚአብሔር ኢዶም ከልዕሉ ኣይፈትዎ ንምቕታል ኢዶም ከልዕሉስ ኣይፈትውን ድሌት ኣይነበሮምን ኣይንተሓባበርን ኢሎም እምቢ ኢሎም ንሳኦል ኣይንቐትልን እንታይ ዝገበሩ ሰባት እዮም ሳኦል ግን مقتال ترى إزرايل بجكا مقتال كلا يفلتن يدوماوي دما كيدو نتوم كهنات قتلهم نسو بتا معلتتئا 85 بحري استقبروا إفود زلبسو كهنات قتل طعم زقر لبسه تكهنهم مسكبر إفود مس إفودهم 85 كهنات عطنيتو إدوماوي دويا مس لبسه تكهنهم عبقرنا أملاخ أطو زبلولو نا أملاخ أطو يلوم زود دسلو عطنيتو 85 ننوب نتاغتما كهنات دما بسحلت سيفي وقع سبؤتن أنستن قلعن زتقبو هزاناتن أبعرن يؤدوغن أباقعين بسحلت سيفي قتل بزيره الراهي هزعون تيترفو أنستي ترفو أباقعي ترفو كان مشتكان يفاتو رورو مسرورو يزفاتو شكان شكان شكانه استملعو أرمنياوي درجيت يتفتسمو كهنات ناي آرون زرعي እግዚአብሔር ኣብ ቅድሚኡ ኮይኖም ከዓጥኑ ሽሙ ከወድሱ ዝተሓረዩ ሕሩያት ካህናት አጽኒቶም ድፍረት ከቢድ ድፍረት እዩ ካህናት እግዚአብሔር ብሰይፊ ከጭፍጭፎም ከሎ ከቢድ ድፍረት እዩ ሰባት ናይ መጨረሻ ደረጃ ክበጽሑ ከሎ ምስ መንም ዝባኣሱ ተይልና መጀመርያ ምስ ኣምላኽ ይባኣሱ ቀፂሎም ምስና ኣምላኽ ኣገልገልቲ ድማ ምባኣስ ይጅምሩ ኣብቲ ናይ መጨረሻ ደረጃ ክበጽሑ ከሎ ቀቢጸ ተስፋ ዋላ ይጻረፉ ተጻሪፎም ይኸዱ ነንፍረራ ይፍትኑ እዚ ቀቢጸ ተስፋ እዩ ከተባኢሶም እዩ ምስ አምላኽ ተባኢሶ እንደገና ምስ አገልገልቲ አምላኽ ባስ ይጅምሩ ዞም ካህናት እዚኦም ሳኦል ዝጸለኦም ምኽንያት ንምንታይ ንአምላኽ ሓቲትኩምሉ ሓደ ካልኣይ ንምንታይ ዝብላዕ ሂብሞ ሳልሳይ ንምንታይ ናይ ጎልያድ ሰይፍ ሂብካዮ حديش ديو داويت حديش هيكونن نبيتي كمت حديش هيكونن انجرا قبل حديش هيكونن
ድምፅ አምላኽ ሓተሉ ሓዲሽ ኣይኮነን ሎሚ ተጀመረን እዚ ወድዝን ካባይን ካብ ቤት አቦይን አርሕቆ አይትወንጅለና ይሉ አይትወንጅለና ዳዊት ከአብ ገዛኻ ክቡር እንዲሁ ሰብአይ ጓልካዩ ናይ ቤተ መንግስት ሓለውቲ ሓላፊው ናይ ሓለውትኻ ሓላፊው እንታይ ሓድሽ ነገር ተረኺቡ አነ ሎምዴ ነዳዊት ንአምላኽ ዝሓተሉ እዚ ንሳኦል ኣይሓጎሶን አይ ነገር ካንን ሃዲሙ ክመጽእ ከሎ ምስኡ ተማሒልካለይ በዚ ምኽንያት እዚ ተቐቲሉ ብመን ንዳዊት እንጀራ ስለዝሃቡ 85 ካህናት ንአምላኽ ስለዝሓተቱ 85 ካህናት አንስቶምን ደቆምን ጥሪቶምን አጽኒትዎም ኤዶማዊ ዶያቅ ሰብ ምስ አምላኽ ተተባኢሱ ምስ ነብሱ ይባስ ምስ ነብሱ ተተባኢሱ ምስ ከባቢው ምባእስ ይጅምር ምስ ከባቢው ምባእስ ኣብ ጥቑም ዘሎ ምባእስ ብዘይገለ ምኽንያት ሕብሪ ዓይንኻ ደስ ኣይበለንን ኢሉ አራያኺ በቃ ውሽጡ ኣብ ውሽጡ ባእሲ ነይሩ ሳው እቲ ጸገምናቱ እዩ ናይ ማንም ኣይነበረን ምስ ደቁ ምባእስ ጀሚሩ ምስቲ ዘገልግሎ ጊልያ ናይ ሳኦል እኮ እዩ ነይሩ ዳዊት ምስ ጊልዩ ምባእስ ጀሚሩ ባእሲ ጀሚሩ ምጥርጣር ፍርሃት ስግኣት ኣብ ልቡ ሓዲሩ ሽዑ እንታይ ክገብረለኒ ኣመርኤ ከኣስረለኒ ኢሉ ኣይተኣሰረን ኣይኮነን ኣብ ውግእ ሰዲድዎ ኣይሞተን መወዳእታ ባዕሉ ቀትሎ መፅኡ እግዚአብሔር ምሳኻ ተኾይኑ ገለይ ትኸውን ብጣዕሚ ዘገርም ቶም ካህናት ጥራይ ነበሩን ንዳዊት ሓቲቶምሉ ኣብ ቁፅሪ 5 ነቢይ ጋድ ዝበሃል ሰብ ድማ ነይሩ ነቢዩ ጋድ ይበሃል ንዳዊት ኣብዚ እምባ ኣይትቀመጥ ናብ ምድሪ ይሁዳ ኺድ በሎ በቃ ናብ ይሁዳ ኺድ ኣብዚ እምባ ኣይትቀመጥ ሂድ ኢሎ እግዚአብሔር ይጓስዮ ነይሩ ንመን ንዳዊት ብዝተፈላለየ መገዲ ይጓስዮ ነይሩ ዳዊት ድማ ካብቲ መንፈሳዊ ከባቢ ዝጠፍእ ሰብ ኣይነበረን ዘገርም ነገር ድማ እሱ እዩ ካብቲ መንፈሳዊ ነገር ካብቲ መንፈሳዊ ከባቢ ዝጠፍእ ሰብ ኣይነበረን ሓደ ካብቶም ደቂ አሕሜሌክ ወዲ አሕጢቡ አብያታር ስሙ ግና ሞሊቁ ናብ ዳዊት ሃደመ አብያታር ከዓ ሳኦል ንካህናት እግዚአብሔር ከም ዝቀተሎም ንዳዊት ነገሮ ዳዊት ድማ ንአብያታር ዶኤግ እቲ ኤዶማዊ በታ መዓልቲ እቲኣ ኣብኡ ምስ ረኣኽዎ እዚ ንሳኦል ርግፅ ከም ዝነግሮ ፈሊጤ ነይረ ንኹሎም ኣዝማድካ ምኽንያት ሞቶም ኣነ እየ እቲ ንህይወተይ ዝደሊ ንህይወትካ ድማ ይደሊ እዩ እሞ ንስኻ ምሳይ ክትሕሉስ ምሳይ ተቐመጥ ኣይትፍራህ በሎ ዳዊት በኣይ ምኽንያት ሞይቶም እዩ
بمخنياتيس 85 كهنات طفيهم بركز ኤዶማዊ ዶያቅ ኣብኡ ምስራእኽዎ ንሳኦል ከይዱ ከም ዝነግሮ ርግፀኛ ነይሩ ወዲ አቢሜሌክ ካህኑ አብያታር ኤፉዱ ሒዙ ከይዱ ናብ ዳዊት ተጸምዩ ስለዚህ ኤዶማውያን ማለት ትርጉሙ ኤዶም ብኹርኑ ብብርስን ሸጠ እዩ ናይ ምስር አቦ ናይ ብርስን ዓደስ ዲዝባሃሎ ናቱ አቦ ይዝባሃል ስለዚህ ብዛዕባ ኤዶማዊ ዶያቅ እንታ አይነት ታሪክ ከም ዘለዎም ኤዶማውያን ኣብዚ መጽ ጊዜ ክሪና እግዚአብሔር እቲ ኩሉ ዝኽእል ሰማያዊን ዘለዓለማውን ጻድቕን ዝኾነ አምላኽ ሰብ ምሰናይ ነገር ጥራይ ከሐብር እምበር ምስ ክፍአት ከሐብር ከም ዘይብሉ መጽሐፍ ቅዱስ ይነግረና እተና አምላኽ ዝፈልጥ ሰብ እቲ ፍርሃት አምላኽ ኣብ ልቡ ዝሓደሮ ካብ ክፍአትን ካብ ሕሰምን ካብ ንጹህ ሰብ ደም ምፍሳስን ይርሕቕ ካብ ሓሜትን ካብ ወረን ይርሕቕ እቲ መንፈስ አምላኽ ዝሓደሮ እቲ ፍርሃት አምላኽ ኣብ ልቦም ዝሓደሮ ሰባት ካብኡ ይርሕቑ እቶም ንአምላኽ ዘይፈልጡ مقتال تزيكي إلهم بملحاسهم شحات نجر كزاربو تسمع هذا سب أب حدش كيدان فرحات أملاخ يقولون علوه عم منتهي تفلتو عم ملحسو يغاد فلتو لازم ملحس كتقبال لوا ناي إيدوم ملحس سمانان حموشتن كهانات أقتلا أنستي أقتلا هتعاونتي أقتلا نشبنا إنسان دمن تحواويس ملحسنا نصبغ نتكمل لساناتنا عندبتنا نسناي نخنا عرقلو نخنا السماء معلومبر نخنا حاميلو نخنا بأسلو نخنا قاتل ننكفنج أجل عين التكملو مودعتا فريو يعتصدي أبستفلالي كفلتات كرينا ولا مزمور داويت بزعبو تتصحيفيو زعبا إيدوماوي أبتا تقتل بزعبو خرينا قدوس እግዚአብሔር ቃልካ መንፈስዩ ህይወትዩ እቲ ህይወት ዝህብ ቃልካ እቲ ዘለዓለማዊ መንፈስ ዝዓሰሎ ህይወት ዝህብ ቅዱስ ቃልካ ኣብ ህይወትና ይዓምብር የፍሪ ካብ ክብርን ኣብ ክብር የሰጋግረና ብጥበብን ብጸጋን ብምስተውዓልን ይምላአና ቅዱስ እግዚአብሔር مستناتك سناي زخونا نجر تراخنا حبر كاب كفو خنرها كاب عمت أتات خنرها كدوس እግዚአብሔር ጸጋኻን መንፈስካን ክትህበና ንጽልይ ኣብ ዓመፃን ኣብ ክፍኣትን ኣብ ተንኮልን ኣብ ቂምን ተሸሚምና ኸይንነብር በትህያውን ዘለዓለማውን መንፈስካ ህይወትና ቀድሶ ልሳናትና ሁሉ በመንፈስካ ይፈወስ مغرى أغاننتي بيسوس كريستوس سميفرس ناي ديابلوس سراح يبتن نايت ألمات أسرارها يفرس قدوس እግዚአብሔር كبرن مسغانان وداسن كابزل عالم نزل عالم نعخان هب تريفو زلوك زي كله دما تركب تكبر ودغاب يسوس كريستوس آمين